ኣብነት ኣነ ስም እቲ ሰማይን ምድርን ባሕርን ኣብኡ ዘሎን ዝረአን ዘይረአን ፍጥረታት ዝፈጠረ፣ ትንፋስን መገድን ናይ ኩሉ ፍጥረት ኣብ ኢዱ ዝሓዘ ኣቦ ጎይታና የሱስ፣ ንክርስቶስ ምስ ሞተ እውን ካብ ሙታት ዘተንስኦ፣ ኣብ የማኑ ልዕል ዘበሎ ኣምላኽ፣ እቲ መንፈስ ዝኾነ ኣምላኽ ስሙ ያህዌ እዩ ኢለ ይኣምን። እዚ ብምባለይ ግን ምስ ናይ የሆዋ መሰኻኽር ኣባል እዩ፣ ምስቲ ቻርለስ ቲ ራስል ዝመስራቲኡ ዎች ታወር ዝመደበሩ ትካል ናቱ ኣባል እዩ፣ ምስኡ ሕብረት ኣለዎ ዝብለኒ ሰብ እንተሎ ባዕለይ ይምስክር ኣለኹ፣ የብለይን። የብለይን። ኣብዚ ሕጂ ኣብዚ ዓዲ እዚ ምስ ሃለኹ ዝተላለኽዎም ሰባት ከም ዘለዉ እፈልጥ፣ ንቀራረብ ምሕዝነት ከም ዘለና እፈልጥ። ሰላም ሰላም ንበሃል ኢና፣ ነልዕሎ ኢና፣ ቃል ኣምላኽ ኣልዒልና ንዘራረብ ኢና። ኣይፈርዶምን እየ። ልበይ ከፊተ እኳ ደኣ እሰምዖም። ምኽንያቱ እቲ ዝርድኣኒ፣ እቲ ዘሎኒ ሓቂ እንተ ደኣ ኮይኑ፣ ንሳቶም ብምዝራቦም ነቲ ዘሎኒ ሓቂ ከግድፉኒ እዮም ማለት ኣይኮነን። ገለገለ ሰብ በቃ ሰላም ከይብሎም ዝፈርሕ እውን ኣሎ፣ ወረቐቶም ከይቅበል ዝፈርሕ እውን ኣሎ። ብጣዕሚ እዩ ዝገርም። ክንመጾ ኢና፣ እዚ ሓደ ብሓደ ክንጸርየሉ ዘለና ነገር ኩሉ ክንጸሪ ኢና። ክጸሪ ዝፈተወ ዘበለ ኩሉ ክጸሪ እዩ ምሳይ። ክብሪ ንኣምላኽ። እሞ ስለምንታይ ከምኡ ኢልካ፣ ከምኡ ጌርካ እንተኢልኩምኒ፣ እታ ተገድሰኒ እታ ሓቂ ስለ ዝኾነት ጥራይ እዩ። ተገድሰኒ እታ ሓቂ ስለ ዝኾነት እያ። በቃ። እግዚኣብሔር ምስ ተተርጎመ ዝበሃል ዘሎ እዩ። እግዚኣብሔር ዝብል ኣዶናይ ንዝብል ቃል ዝተርጎመ እምበር ያህወ ንዝብል ቃል ዝተርጎመ ኣይኮነን። ክመጾ እየ፣ ጽቡቅ ገይረ ክንመሃር ከካፍለኩም እየ። ነዚ ከካፍለኩም ናተይ መሰል እዩ። ክትቅበሎን ክትነጽጎን ከኣ ናትኩም እዩ። እሞ ስም ብቓላት ዝትርጎም ተራ ቃል ዘይኮነ፣ ወይ ከም ቃል ዲክሽነሪ ሓደ ቃል ኣልዒልካ ኣባውት እንታይ ማለት እዩ ተልካ ናይ ኣባውት ትርጉም ኣብ ዲክሽነሪ ከድካ ክትረክብ ትኽእል ቃል ስለ ዝኾነ ቃል ብቓል ትርጎም። ስም ግን መንነት ስለ ዝኾነ ብቓል ኣይትርጎምን እዩ። መንነት እዩ፣ ዝንበር ጥራይ እዩ። እሞ ኣብርሃም ብዝኾነ ቋንቋ ኣብርሃም ምባል እንድሕር ኣሎ፣ እምበር እንድሕር ዘይተተርጎመ፣ ብትርጉሙ እንድሕር ዘይተጸውዐ፣ ያህወ ዝብል ደኣ እሞ ከመይ ገይሩ ተተርጒሙስ በቲ ትርጉም ጥራይ ይጽዋዕ? እዚ እዩ እቲ ዘተሓሳስበና ኣብዚ። ምስናይ እዚ ኣብ ዘጸኣት ምዕራፍ 6 ጥቕሲ 3 ዘላ ቃል እግዚኣብሔር ባዕሉ ዝበላ እንታይ እያ? ነቶም ቀዳሞት ነቦታትና ኣብርሃምን ይስሐቅን ያዕቆብን ከምቲ ኩሉ ዝኽእል ኣምላኽ ተፈለጥኩሎም እምበር ብስመይ ያህወ ኣይተፈለጥኩሎምን። ሕጂ ኣብ ትግርኛ ያህወ ኣይትብልን እያ ዘላ። ኣብ እንግሊዝኛ ተንቢብኩማ ግን እዚኣ ንሓድጊ ንሕላገት ገዲፎም ኣለዉ። ኣብ ሙሉእ መጽሓፍ ቅዱስና ያህወ ዝብል ብእግዚኣብሔር ዝብል ተተርጒሙ ዘሎ ኣስታት 7000 ኣቢሉ ይበጽሕ። ፍቑራት ኣሕዋተይ፣ እቲ ናይ ጣኦት ናይ ሞኣብ ኣምላኽ ኮሞሽ እኳ ክሳዕ ሎሚ ብትርጉሙ ካብ ዘይተጸውዐ ኮሞሽ ይበሃል እንተ ደኣ ሃልዩ፣ ስም እቲ ዝርእን ዝሰምዕን ዝዛረብን ዝገብርን ኣምላኽ ደኣ ግዳ ከመይ ኢሉ ይትርጎም ዝብል ዓቢ መንፈሳዊ ቅንኣት ኣለኒ። ስለዚ እቲ ሓቂ እዚኣ ስለ ዝኾነት ብኣ ኸይድ ኣለኹ። እዚኣ ክተስተብህሉ ደሊ። እዚ ስለ ተኣመነሉ ኣብ ገለ ናይ ኣምሓርኛ መጽሓፍ ቅዱስ ሕታም እውን እቲ እግዚኣብሔር ኣምላኽ ዝብል ያህወ ኤሎሂም እንዲህ ይላል ኢሎም ቀይሮም ኣለዉ። ተመርሚሩ ተረጋጊጹ ስለ ተኣምነሉ ማለት እዩ። ያህወ ኤሎሂም እንዲህ ይላል ዝብል ተባሂሉ ኣሎ። ክብሪ ንስሙ ይኹን። ያሬት ኣሕዋተይ፣ ስለዚ ኣነ እዚ ስለ ዘገድሰኒ፣ እቲ ሓቂ ስለ ዘገድሰኒ ሕጂ እዚ ሒዘ ኣለኹ። ምናልባት ከምኡ ክብል ሰሚዐ ሰብ ምስ ናይ የሆዋ መሰኻኽር ኣባል እዩ ኢሉ ሕቶ ከይፈጥረልኩም፣ ካባይ ካብ ኦሪጂናል ባዕለይ። ጽባሕ ብዛዕባ ርእሰይ ኣብ ቅድሚ ጎይታ ዝቐውም ኣነ፣ ካባይ ርኸብዎ። ናቶም ኣባል ኣይኮንኩን፣ ናቶም ኣባል ንክኸውን ዝመላእኽዎ ቀጥዒ ወይ ክራይተርያ የብለይ፣ ኣይፍለጥ፣ ወላ ሓደ ዝፍለጦ ነገር የብለይ ምሶም። ኣብ ርእሲ እዚ ከምቲ ንሳቶም ክርስቶስ ሚካኤል ምዃኑ ዝብልዎ ኣብቲ መወዳእታ ኣነ ከምኡ ኣይብልን ሕጂ እውን። እዚ ብዙሕ ነገር ከምጻልኩም ይኽእል እየ፣ እሳቶም ዝብልዎ ኣነ ዘይብሎ ማለት እዩ። ክብሪ ንስሙ ይኹን። ከም ኣብነት እዚ ዘምጻልኩም ዘለኹ። ሕጂ እዚኣ ሓንቲ ሒደት ንዖም በሪሃትሎም ዘላ እያ። ስም ኣምላኽ ያህወ ምዃኑ በሪሃትሎም ኣላ። በቃ እዚኣ ንዖም ዝበርሀት ነቲ ሓደ ስለ ዘይበርሀት እንታይ ይብል ኣሎ እቲ ሓደ? የሆዋ መሰኻኽር መናፍቓን ኣርዮስ ይበልዎ። ኣይትቕረብዎም፣ ሰላም ኣይትበልዎም፣ ክንየዎም ኪዱ፣ ክትሪኦም ከለኹም ኣንጎሎ ቀይርኩም ኪዱ። ጌጋ እዩ ኣሕዋተይ ከምኡ። ንኣምላኽ ዝፈርሕ ሰብ በሪህሎም ከይህሉ ክሓስብ ኣለዎ። ስለዚ እታ ያህወ ትብል በሪሃትሎም እዋ፣ ስም ኣምላኽ ያህወ እዩ። ሒደት እዚኣ ረኺቦም ኣለዉ። ካልእ ማሕበር ክርስቶስ ጎይታን ወዲ ኣምላኽን እዩ ዝብል በሪህሉ ኣሎ። ኣምላኽ ስሙ ያህወ እዩ ዝብል ግን ኣይበርሃሉን፣ እግዚኣብሔር ኢሉ ከይድ ኣሎ። ስለዚ እንታይ ይገብሮም ኣሎ እሱ? ንዕኦም ይፈርዶም ኣሎ። ንሳቶም ከ እንታይ ይገብርዎ ኣለዉ? ንዕኡ ይፈርድዎ ኣለዉ። ከምኡ ኣይኹን። ዘገድሰናስ ሓቂ ጥራይ ይኹን ብዘየገድስ። ሓቂ ናይ ኣምላኽ እዩ እምበር ኣሕዋተይ፣ ሓቂ ናይ ዝኾነ ይኹን ማሕበር ኣይኮነን። እዚኣ ክትግንዘብዋ ደሊ፣ ብዝርዝር ብሰፊሕ ብተኸታታሊ ኣርእስቲ ክሳዕ ዝመጻ ማለት እዩ። ሓቂ ናይ ኣምላኽ እያ እምበር ሓቂ ናይ ዝኾነ ትኹን ማሕበር ኣይኮነትን። ኣይኮነን። ሕጂ ከም ኣብነት፣ ኣነ ዝኽደኖ ክዳን፣ ዝቐርባኒ ኣዋልድ ኣሕዋተይ ክኽደንኦ ዝመኽረን ዓይነት ክዳን ቅድስንኡ ዝሓለወ ክዳን እዩ። ግን እዚ ዓይነት ኣከዳድና እዚ ብዙሕ ግዜ ሰብ ክርኢ ከሎ፣ ገለ ኣሕዋት ክዕልላ እንከለዋ እቲ ቀጥታ ዝቐርበለን ሕቶ ሙስለም ዲኺ ዝብል እዩ። ምኽንያቱ ብኸምኡ ዓይነት ኣከዳድና ዝፍለጣ ሙስለም ስለ ዝኾና። ኣብቲ ሓቂ ክንመጽእ ከለና ግን ኣብ ኣከዳድናና እውን እቲ ሓቂ የገድሰኒ ኣነ። እቲ ሓቂ ሰብኣይ ክዳን ሰበይቲ ኣይከደን፣ ሰበይቲ ክዳን ሰብኣይ ኣይትከደን። እዚ ኣብ ቅድሚ እግዚኣብሔር ኣምላኽካ ፍንፉን እዩ። ንኣብነት ሰብኣይ ክዳን ሰበይቲ ኣይከደን፣ ሰበይቲ ክዳን ሰብኣይ ኣይትከደን። እዚ ሕጂ መንፈሳዊ መልእኽቲ ኣለዎ ዶ ተልኩምኒ እዚ ጽሑፍ እዚ ዘዳግም 22:5 ዝጠቕሰልኩም ዘለኹ? እወ ኣለዎ። ግን ብጥሪኡ ከምቲ ዘለዎ የገድሰኒ እዩ። በዚ ጥሪኡ እዚ ተኾይኑ ውሽጡ በቲ መንፈሳዊ መልእኽቱ ከዓ የገድሰኒ እዩ። ግደፎ እሱ ኣብ ዘመን ብሉይ ኪዳን ዝነበረ ናይ ብሉይ ኪዳን ስርዓት እዩ። ክንመጾ ኢና እቲ ኣርእስቲ፣ ሓጺር ነገር ግን ክነግረኩም፣ እግዚኣብሔር ሓድሽ ኪዳን ኣተወልና እምበር ሓድሽ መጽሓፍ ኣይሃበናን። ማንም ከይዕሾ በዚ። እግዚኣብሔር ሓድሽ ኪዳን ኣትዩልና እምበር ሓድሽ መጽሓፍ ኣይሃበናን። እቲ መጽሓፍ ንሱ እዩ። ብሉይ ዝበሃል መጽሓፍ የለን። ቃል እግዚኣብሔር ክሳዕ ዝኾነ ቃል እግዚኣብሔር ኩሉ ግዜ ህያውን ሓድሽን እዩ። ብሉይ ዝበሃል የለን። ብሉይ ዝበሃል ኪዳን እዩ ነይሩ፣ ሓድሽ ዝበሃል ከኣ ኪዳን እዩ ዘሎ እምበር እቲ መጽሓፍሲ ህያው እዩ። ምሕዳስ ዘየድልዮ፣ ሓድሽ ዘይበሃል፣ ኩሉ ግዜ ዘሎ ህያው እዩ ንሱ። እዚ ክንፈላልዮ ክንክእል ኣለና። መጀመርያ ገለገለ ኸዓ፣ እቲ ውሽጥና ይቀደስ እምበር ግዳምና እኮ ኣይኮነን፣ ኣምላኽ ልብና እዩ ዝደሊ። ጽቡቕ፣ ሓጺር መልሲ ኣሎ ፍቑራት ኣሕዋተይ። ንሱ ኸ እንታይ እዩ? ኣካላትና ብኮምፒውተር ከረዳእኩም ሕራይ፣ ኣካላትና ስክሪን እዩ። እቲ ሲስተም ናይታ ኮምፒውተር ከኣ እቲ ውሽጥና እዩ። ስለዚ ኣካላትና ነቲ ውሽጥና እዩ ዝገልጾ። ክደግማ እየ፣ ኣካላትና ነቲ ውሽጥና እዩ ዝገልጾ። ጎይታ እንታይ ኢሉ? ውሽጡ ኣጽርይዎ እሞ እቲ ግዳሙ ጽሩይ ክኸውን እዩ ዳ ትብል፣ ወይስ ውሽጡ ኣጽርይዎ፣ ውሽጡ እዩ ዘገድሰኒ ኣነ፣ እቲ ግዳም ከም ድላዩ ይኹን? በዚ መረዳእ እዚ ሓወይ ንርእስኻ ከተዕሽዋ ትኽእል ኢኻ፣ ሓፍተይ ንርእስኻ ከተዕሽውያ ትኽእል ኢኺ፣ ኣነ ንርእሰይ ከዕሽዋ እኽእል እየ። እግዚኣብሔር ግን ኣይዕሸውን እዩ። እዚኣ ንሓዝ። ሕጂ ኣብ ከምዚ መጺአ ክዛረብ ከለኹ ቢንያም ኪሮስ ሰባኽ ሕጊ እዩ። ኖ፣ ሓዋዊሱ እዩ ዝኣምን ንሱ፣ ነቲ ናይ ብሉይ ኪዳን ናይ ሓድሽ ኪዳን ዝብለኒ ሰብ ክህሉ ይኽእል እዩ። ኣነ ግን ኣብ ዝቕጽል ክትርእዩኒ ኢኹም፣ ብምሕረት ኣምላኽ ሰባኽ ጸጋ ኣምላኽ እየ። ሰባኽ ጸጋ ኣምላኽ፣ ዝበጻሕክዎ ሓቂ ኣምላኽ ዝምስክር ሰብ እየ ኣነ። ብሒደት ይኹን ብብዙሕ፣ ብድኻም ይኹን ብብርታዐ፣ ብጉድለት ይኹን ብምልኣት፣ ብጽበት ይኹን ብግፍሒ፣ ሓቂ ኣምላኽ ዝምስክር ሰብ ጥራይ እየ። ዝበጻሕክዎ ዘበለ። ዘይበጻሕክዎ እንተሎ ኸኣ፣ ዘይበጻሕክዎ ከም ዘሎ ስለ ዝሓስብ፣ ኣፈይ ከፊተ ንምዝራብ ኣይቅልጥፍን እየ። እቲ እግዚኣብሔር ዝሃበኒ ሂቡኒ እዩ። እሞ ተተዛረብኩሉ፣ ምናልባት ጃሃራ ኢልኩም ከይትሓስብዎ። ክብሪ ንኣምላኽ። ስለዚ እንታይ ስለ ዝብል እየ ሕጂ ከምኡ ዝብል ዘለኹ ተልኩምኒ፣ ሓደ፣ እግዚኣብሔር ሓድሽ ኪዳን ኣተወልና እምበር ሓድሽ መጽሓፍ ኣይሃበናን። ክርስቶስን ንሕጊ ሙሴን ነቢያትን ክስዕሮም ከም ዘይመጸ ነጊሩና እዩ። ከምኡ ስለ ዝኾነ፣ ካልኣይ፣ ሕራይ ውሽጥኻ ዘገድሶ እንተኾነ ንኣምላኽ፣ ጎይታ ግን እንታይ ኢሉ? ውሽጡ ጽሩይ ግበርዎ፣ ማቴዎስ 23 ጥቕሲ 25 26 ኣለና። ውሽጡ ጽሩይ ግበርዎ እሞ እቲ ግዳሙ ጽሩይ ክኸውን እያ ትብል። እንተ ደኣ እቲ ውሽጢ ጸርዩ፣ እቲ ግዳሙ ንጸሪ። ስለዚ ውሽጠይ እንተ ደኣ ብቕድስና ኣሎ ኮይኑ፣ ግዳመይ ብቕድስና ክህሉ ኸኣ ናይ ግድን እዩ እምበር፣ ውሽጠይን ግዳመይን ነንበይኑ ዝበሃል የብሉን። እዚ ስለ ዝኾነ እውን እዩ ብስጋኹም ንኣምላኽ ኣኽብርዎ ዝብል ጽሑፍ እውን ዘሎ። ግን ቢንያም ኪሮስ በቲ ሓደ ናይ የሆዋ መሰኻኽር ነገር ኣለዎ የሃወ ብል፣ በቲ ሓደ ናይ ኣድቨንቲስት ነገር ኣለዎ ሰንበት ብል፣ በቲ ሓደ ናይ ሙስሊም ነገር ዘለዎ ወይ ናይ ሕጊ ሙሴ ዘለዎ፣ ካብ ክልቲኡ ኣዳቒሉ ዝቖመ መሰል ከኣ ኣከዳድናና ቅድስና ዝሓለወ ክኸውን ኣለዎ ከኣ ክብል ይርከብ። መዕለቢኡ እኮ ጠፊኡና ተኢልኩምኒ። እቲ መልሲ፣ እቲ ቃል ሒደት ኣብዚ ሒደት ኣብቲ እንድዩ ኮይኑ። ኣነ ኸኣ ነቲ ሒደት ነዚኦም ዝበርሀ፣ ነቲ ሒደት ነቲኦም ዝበርሀ የገድሰኒ ስለ ዝኾነ ጥራይ እዩ። እዚኣ እታ መልሰይ። ግን እቲ ኩሉ ዝበሃል ዘሎ ወይ ናይ የሆዋ መሰኻኽር ወይ ሰቨን ደይስ ወይ ካብ ክልቲኡ ኣዳቒሉ ዝቖመ፣ ካብ ሕጊ ሙሴን ካብ ጸጋን ኣዳቒሉ ዝቖመ፣ ከምኡውን ከምዚ ኩሉ እዚ እውን ኣይኮንኩን። ኣይኮንኩን። እዚኣ ክትርድኡለይ ይደሊ። ክብሪ ንስሙ ይኹን። ሕጂ እዚ ከም ኣብነት ሂበኩም ዘለኹ፣ ካልእ ኣብ ቀጻሊ እናተማሃርና እንመሃሮ ነገራት እውን ክህሉ እዩ። ኣብኡ ድማ ልክዕ ከምዚኣ ጌርኩም፣ ከምዚ ሕጂ ዘረድኣኩም ዘለኹ፣ በጃኹም፣ በጃኹም፣ ብሽም እቲ ዘድሓነና የሱስ ክርስቶስ ክልምነኩም፣ ከምዚ ኣነ ዝብለኩም ዘለኹ ጌርኩም ተረድእዋ። ስለምንታይ ይነግረኩም ኣለኹ? ብኣካይዳይ ዝሽቅጥ ከይህሉ፣ ብኣካይዳይ ዘይኮንክዎ ገይሩ ዘጠቅነኒ ከይህሉ፣ ንርእሱ ከይፍረድ፣ በቲ ሓደ፣ ብየዋህነት ንዝሰምዖ ንግዚኡን ብኡ ከይታለል፣ በቲ ካልእ፣ ነዚ ኩሉ እዚ ኢለ ግን እቲ ሓቂ እነግረኩም ኣለኹ። ወግርማይ ዝኾንካ ህዝበይ፣ ተጋግየ እንተለኹ፣ ብዝኾነ ዝተጋገኹ እንተሎ፣ እዚኣን እዚኣን ተጋግየ ነይረ ክብለካ፣ ብገግዚኡ ኩሉ በብሰዓቱ ዝብሎ እንተሎ ክብል እየ። ክብል እየ። ህይወተይ እንዳቕረብኩልካ ዝኸይድ ዘለኹ፣ ግርማይ ስለ ዝኾንካ፣ መላእ ጎደሎይ ስለ ዝኾንካ ህዝበይ። ክብሪ ንኣምላኽ። እሞ በዚ እየ ኣብቲ መጀመርያ ትንኣስ ትዕበ ትድቀቕ ትፍረ ሓቂ ተገድሰኒ እያ ዝበልኩኹም። ኮታ በብግዚኡ ከካፍለኩም እየ። ከምዚ እዩ ዝርድኣኒ ኢልካ ደኣ ተረኺብካ፣ ምስ ከምኡ ዝርድኦም የተሓሕዙኻ። ብኣካል ርኢኻዮምን ሰሚዕካዮምን ሰላም ኢልካዮምን ዘይትፈልጥ ናይ ከምዚኦም ኣባል እዩ እዚ ይብሉኻ። ብጣዕሚ እዩ ዝገርም። እሞ ከምኡ ምእንቲ ከይከውን ግን ሎሚ ባዕለይ ብህላወይ ስለ ገዛእ ርእሰይ ኣብ ቅድሚ እቲ ልበይ ዝምርምር ኣምላኽ መስኪረልኩም ኣለኹ። ጎይታ ብርኽ ኣብልኩም። ብኹሉ ኣካይዳ ከይትዕንቀፉ ምእንቲ ኩሉ እነግረኩም ኣለኹ፣ እዚ ኸኣ ስለ ዘፍቅረኩም እዩ። ተባረኹለይ። ብተመሳሳሊ ኣርእስቲ ደጊመ ክሳዕ ዝረኽበኩም ሰላምኩም ይዕዘዝ።